መጽሓፍ ምሳሌ ምዕራፍ 31 ካብ ፍቕዲ 1 ክሳብ ፍቕዲ 31 ቃላት ንጉስ ልሙኤል አዲኡ ዝመሃረቶ ንግራት አየ አታወደየ እንታይ አታውሉድ ከርሰይ እንታይ እሞ አታወዲ መብጽዓይ ኃይልኻ ነንስቲ መገድኻ ኸአነተን መጥፋእቲ ነገስታት አይተሃብ ልሙኤለየ ሰትዮም ሕጊ ኸይርስዑ እሞ ፍርዲ ሁሉም ግፉዓት ከይልውጡስ እዚ አይን ነገስታትን እዩ ነገስታት ወይን ኽሰትዩ መሳፍንቲ ዘይስክር መስተአበይ አሎ ኬብሉ አይግባእን ብርቱዕ መስተስ ነቲ ናብ ጥፍአት ዝቐረበ ወይን ኸአነቶም ነፍሶም እተመረረት ሰባት ደአሃቡ ይስተእሞ ድኽነቱ ይረስዕ መከራኡ ኸአ አይዘክር ኣብ ክንዲ ዓባስ ኣብ ክንዲ እቶም ጸቅዒ ዘይብሎም ኣፍካ ኽፈት ብቕንዕና ፍረድ ንሽጉርን ንመስኪንን ብይን ኣውፅኣሎም ደገኛ ሰበይትስ መን ይረኽባ ዋጋኣ ኻብ ክቡር ዑንቂ ኣዝዩ ይኸብር ልቢ ሰብኣያ ይእመና እቶቱ ከቶ ኣይቋርጽን ንሳ ምሉእ ዕድሚኣ ሰናይ እምበር ክፉ ኣይትገብሮን ጸጉርን ልሕፂ እንጣጢዕን ትደሊ ተሓጒሳ ኸኣ ብኢዳ ተዓዪ ንሳ ኸም መርከብ ነጋዶ እያ ካብ ርሑቕ ምግባ ተምጽእ ገና ለይትኸሎ ትትንስእ እሞ ንስድራ ቤታ ምግቦም ትህቦም ነግራዳ ኸኣ ሰስርሐን ትትሕዘን ግራት ትምልከት እሞ ትዕድጎ ብፍረ ኣእዳዋ ኸኣ ኣታኽልቲ ወይን ትተክል ሕቆኣ ብሓይሊ ትዕጠቕ ቀላጽማ ኸኣ ተበርትዕ ኣቓሑ ንግዳ ጽቡቕ ከም ዝኾነ ትርኢ መብራህታ ብለይቲ ኣይጠፍእን ኣእዳዋ መፍተል የልዕላ ኣጻብዓውን ቁኒን ይሒዛ ንሽጉራት ኢዳ ትዝርግሓሎም ንጽጉማት ከኣ ኣእዳዋ ትሰደሎም ኩሎም ስድራኣ ሰብ ድርብ ክዳን እዮም እሞ ስለ ስድራኣ ብውርጪ ኣይትፈርህን ንርእሳ ምንጻፋት ትገብር ክዳውንታውን በፍታን ጅኹን እዩ ሰብኣያ ኣብ ደገ ኣብ ማእከል ዓበይቲ ዓዲ ምስ ይቕመጥ ምርኡይ እዩ ጽቡቕ ቀሚሽ ኣእሊማ ትሸይጥ መቐነት ንነጋዳይ ትህቦ ኃይልን ክብረትን ልብሳ እዩ ነቲ ዝመጽእ መዓልቲ ትስሕቆ ኣፋ ብጥበብ ትኸፍት ትምህርቲ ለውሃት ድማ ኣብ ልሳና እዩ ንብረት ቤታ ትሕሉ እንጌራ ትህኪት ኣይትበልዕን ደቃ ይትንስኡ ብርኽቲ ኸኣ ይብልዋ ሰብኣያ ድማ ብዙሓት ኣንስቲ ጽቡቕ ዝገበራ ኣለዋ ንስኺ ግና ንኹላተን ትበልጽየን ኢሉ ይንእዳ ጽባቐ መልክዕ ጠባሪ እዩ ውቃበ ኸኣ ከንቱ እዩ ንእግዚአብሔር እትፈርህ ሰበይቲ ግና ትንኣድ ካብ ፍረ ኣእዳዋ ሃብዋ ኣብ ደጌታት ውን ተግባራ ይንእዳ